ኣጎር ብዓይነቱ ዝተፈለየ 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ካብ 14 ባህርያዊ ዘለዎም ፍርያት ዝተሰርሐ ስለ ዝኾነ ኣብ ጨጉርና መስተርሆት ክፈጥር እዩ። ኩሉ ግዜ ምርጫኹም ኣጎር ሻምፖ ይኹን። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ባዕሉ እንዶ ምመጸ ወዮ ዘይተርፍ ሞት። ብልጭ ትብል ተስፋ ክኽክም እንከሎ ዝባኑ ምጽበካ ወየ ናተይ ትብል ትነክስ እምበሪ መለይ ይድከም ዶ ብርኽቲ ህይወትኪ መለይ ይፍረዶ። ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብ ዘለኹሞ ሰላምን ጥዕናን እንዳተመነና፣ ብዓቢኡ ኸኣ ርሑስ ቅነ ኣውደ ኣመት ክኾነልና ንምነ። ምናልባት እዞም ኣብዚ ምሳይ ተኣኪቦም ዘለዉ ገጾም ርእዩ ምስ ኣበልኩሞም፣ ናይ ኣየነይቲ ፊልሚ ተዋሳእቲ ደኣ ኣሎም ክትብሉ ከም ዘይምዃንኩም እፈልጥ እየ። ናይ ፊልም መለይ፣ ፊልም መለይ ከምዚ ኩላትና ንከታተላ ንሓደ ሽዱሽተ ሸውዓተ ወርሒ ብተኸታታሊ ናብ ህዝቢ ክትቀርብ ዝቐነየት ተኸታታሊት ፊልም ወዲኣ ድሮ እዞም ተዋሳእቲ ኸኣ ኣኪበ ከምዚ ገይረ በቲ ብናይ ቅንያት ኣውደ ኣመት በቲ ኸኣ ኣብቲ ስራሕ ዝነበረ ከመይ ነይሩ ጀሚሩ ክሳብ ዝውዳእ እቲ ስራሕ ክንዘራረብ ስለ ዘለና ተኣኻኺብና ኣለና እሞ ከመይ ኣለኹም ኩላትኩም ብሓፈሻ? እንኳዕ ደሓን መጻኹም። ርሑስ ቅንያት ኣውደ ኣመት ከኣ። ከም መጀመሪ ክኾነና ኣብ ጥቓይ ኣሎ እዚ ጽልም ኢሉ እንታይ ገባሪ እዩ ከይትብሎ ምናልባት ኣብቲ ስክሪን ምዞም ተዋሳእቲ ይነበረን ግን ድሕሪ መጋረጃ ደራሲ ናይዛ መለይ ትብል ስራሕ እዩ ኣብርሃም ተኽለ በሃል። ኣብሪሞ ከመይ? ጽቡቕ፣ ኣምላኽ ይመስገን። ከም መእተዊ ክኾነና ናይ ፊልም መለይ መዕለልና ብሰፊሑ ናብቲ ኢን ዲቴይል ናይታ ስራሕ ክንከይድና ግን መበገሲ ናይቲ ሓሳብ ከመይ ነይሩ? እስኪ ብኡ ንጀምር እሞ። ኦኬ፣ መለይ መጀመርታ ክትጸሓፍ ከላ ኣብ ሓቀኛ ታሪኽ ዝተመርኮሰት እያ። በቃ ኣብ ኣጋጣሚ ኮፍ ኢልና ከለና ከምዚ ተፈጢሩ ኣሎ ምስ ተባሃለ ኣብ ውሽጢ ወርሕን ክልተ ሰሙን ተጻሒፋ እያ ተወዲኣ። ስለዚስ ብሕጽር ዝበለስ ኣብ ሓቀኛ ታሪኽ ዝተመርኮሰት እያ መለይ። ምናልባት ኣነ እውን ኣካል ናይቲ ስራሕ ስለ ዝነበርኩ ይፈልጦ እየ እቲ ባጋግሳ ነቲ ህዝቢ እውን ክሊር ክኾነሉ ስለ ዘለዎ እዩ። ብዙሕ ግዜ ይዛረብ እዩ እቲ ዛንታ ስቶሪ ንባዕሉ እውን እንታይ እዩ ዘርእየና ኣብ ስደት ዝነበረ ዘጋጠመ ነገር ናይ ሓንቲ መለይ ትበሃል ካራክተር ኣልዒልና ከም ሲምቦልና ኣልዒልና ኢና ተዛሪብና እሞ ምናልባት ብዙሕ ሰብ ይዛረብ እዩ። ድሓር ኣብቲ ዝርዝራት እውን ክንኣቱ ኢና ክሳብቲ መወዳእታ ዝነበረ ናይ ሰብ ነይሩ ኮምፕሌን ነይሩ ግን ከም ደራሲ እስኻ ነታ ስራሕ ምስቶም ተዋሳእቲ ዝነበረካ ቅርርብን ከመይ እዩ ነይሩ? ምስ ተዋሳእቲ ዝነበረ ቅርርብ ኣነ ሕጂ ክገልጾ ከለኹ ብጣዕሚ ጽቡቕ እዩ ነይሩ። ምኽንያቱ እዚኦም ኩሎም ኣብዚ ዘለዉ ንዕኦም ሒዝካ ፊልም ክትሰርሕ ማለት ዓቢ ጸጋ እዩ ንዓይ። ምስቲ መጀመርታ ብምዃኑ ማለት እዩ። ንምሉኦም ከምዚ ግበር ከምዚ ኣይትግበር ኢልካ ከዓ ክትኣልዮም ዘይትኽእል ነብሶም እንዳኣለዩ ነታ ስራሕ ከጸብቑ ነዊሕ ብሓንሳብ ተጓዒዝና። ንዓይ ብወገነይ ብጣዕሚ ጽቡቕ ስምዓኒ። በዚ ኣጋጣሚ ከዓ ንኩሎም ከመስግኖም እደሊ። ከም ሓድሽ ጀማራይ ዋላ ደይኮንኩ ከም ነዊሕ ምስኦም ዝሰራሕኩ ገይሮም ኣብ ማእኸሎም ሒዞም ነዊሕ ብሓንሳብ ብፍቕሪ ተጓዒዝና። መለይ ከዓ ሓፈሻዊ ሽም መለይ ማለት ወካሊ ንኩሉ ሰብ ክኸውን ኢልና እምበር በቲ ንሕና ዝጀመርናዮ ኣብ ሓቀኛ ዝተመርኮሰ ዛንታ ኢልና ጀሚርና ብውልቀ ሰብ ክንገልጾ ኣይደለናን። ምናልባት ኣማውታ ናይ መወዳእታ ናይ መለይ ኩሉ ሰብ ኣይደገፎን። ግድነት እዩ ከዓ ኣብዚ ሕጂ እዋን ንሪኦ ዘለና ኩሉ ሽግሩ ይፍታሕ ማለት ኣይኮነን። ስለ ዘይፍታሕ እዩ ከዓኒ ናብ ከምዚ ደረጃ ዝወድቁ ዘለዉ ኩሉ ሰባት። ስለዚ ኣቐዲሞም ናብ ከምዚ ደረጃ ከይበጽሑ ከለዉ ንኩሉ ናብዚ ሓደጋ ዝቃላዕ ዘሎ የሕዋትና ይኹኑ ካልእ ካልእ ሰባት ይኹኑ ኣቐዲምና ጸገማቶም ክነንብብ ወይ ክንፈልጥ ክንክእል ኣለና። ምኽንያቱ ብኸምዚ ይጠፍእ ኣሎ ኢና ንብል ዘለና እምበር መለይ መምሃሪት እያ እምበር መለይ ሓቀኛ ከምኡ ኮይና ማለት ኣይኮነትን። ቴንክ ዩ ኣብሪ። እሞ እስኪ ሃበኒ ናብ መለይ እስኪ ክንሰግር ኢና። ዊንቲ መኮነን በዛ ጎኒ ኣላ። መጀመርያ እንቋዕ ደሓን መጻኺ። እንቋዕ ደሓን ርሑስ ቅንያት ኣውደ ኣመት። እታ ሜን ኣክተር፣ ሜን ካስት ነበረት መለይ ትበሃል ካራክተር ናትኪ እያ ነይራ እሞ ዊንታ ብዙሕ ስራሓት ኣፍሪኺ ኢኺ፣ ብዙሕ ስራሓት ሰሪሕኺ ኢኺ። መለይ ንዓኺ እንታይ እዩ ነይራ? እስኪ መጀመርያ ብኣ ክንጅምር። መጀመርያ ርሑስ ቅንያት ኣውደ ኣመት ይግበረልና። ቀጺለ መለይ ካብተን ዝሰርሐን ነበርኩ ካራክተራት ማለት እዩ፣ ብኩሉ ነገራ ፍልይቲ እያ ነይራ። ቀዳማይ ነገር ከምቲ ኣብርሃም ዝበሎ ኣብ ሓቀኛ ዛንታ ትምርኮስ እያ ነይራ። ንዓይ ከዓ ኣብ ኩሉ ነገራ በቃ ፍልይቲ ኮይነ ክወፅእስ ገይራትኒ እያ። ካብቲ ዝሰርሖ ነበርኩ ብኩሉ ነገራ ንዓይ ፍልይቲ እያ ነይራ። ስለዚ ዕግብቲ ኢኺ ብመለይ? ብጣዕሚ። እንታይ ርእይቶ ነይርክ? መለይስ ከምዚ ክትመውት ኣይነበራን ዶ ትብሊ? ከመይ ኣብ ኣወዳድኣ ዘለክ ርእይቶ ከመይ እዩ? ኣነ ዓወተይ ጀሚራ ክሳብ ትውድእ ብኩሉ ነገራ ፈተየ እየ። ዋላ ኣብቲ መወዳእታ ሰብ ሕጂ ሓቂ ክቕበሎ ኣይከኣለን። ንምንታይ ሜን ካስት ትመውት ገለገለ ኢሉ ብዙሕ ሰብ ኣይተቐበሎን። ግን እቲ ዝሰራሕናዮ እቲ ዘሎ ኩነታት እዩ። መንግስተ ሰማያት የዋርሶ። ኣብ ቀረባ ግዜ እውን ሓደ ሓውና ከምኡ ተጎዲኡ፣ ብዙሓት ብዙሓት በቃ። ስለዚ ከም ፊልሚ ካልእ ዓይነት ዛንታ ክህልዎ ነይርዎ፣ ካልእ ነገር እዩ። እዚ ግን ኣብ ሓቀኛ ዛንታ ስለ ዝተመርኮሰ ነቲ ዘሎ ነገር ኢና ኣምፂናዮ። በቃ እቲ ዘሎ ነገር ኢና ደጊምናዮ ንሕና። ስለዚ ብኩሉ ነገራስ ዕግብቲ እየ። ካልኣይ ነገር ከዓ ዓወተይ በቃ ምስ ዝፈትዎም ኣክተራት ከዓ ስለ ዝሰራሕኩ በቃ ምሽ ካባኻ ጀሚርካ ኩላቶም 7 ወርሒ ሙሉእ ኣብቲ ሽዑ ኣይርዳእካን እዩ። ኣብዚ ሕጂ ግን 7 ወርሒ ሙሉእ ከም ሓንቲ መዓልቲ ኢና ወዲእናዮ። በቃ እንዳተናፋፈቕና እንዳሰሓቕና ገለ ኩሉ ነገር በቃ። ስለዚ ብኩሉ ነገር እየ ዕግብቲ። ሃብለይ እስኪ ንኣኒ። ማይክ ሰቲ ምስ በልኩ። ኣኒማል ቴድሮስ። ሓደ ሓደ ግዜ ኣብ ፊልም ሲ ተፈታዊ ካራክተር ኣሎ፣ ዋይ እዚ እስኪ መስገን ልቦና ዘለዎ ሰብ ገለ ዝብል ይመጽእ ወይ ርጉም ተባሂሉ እቲ ካራክተር ከም ናትካ ኸኣ በቃ መስኪን ለባም ገለ እዩ ነይሩ። ከምኡ ይኮንካ እንዲኻ ኣብቲ ኖርማል ግን ከምኡ ነይሩ። ከመይ ትረኽቦ? ከመይ ረኺብካያ እቲ ካራክተር ንዓኻ ከመይ ነይሩ? መለይ ክስራሕ ዝነበረ ጉዕዞ ከመይ ትገልጾ እስኻ? መጀመርያ ነቶም መለይ ኣጀሚሮም ስጋብ ንውድእ ምሳና እንዳተኸታተሉ ኣጆኹም እንዳበሉ እቲ ጉድለታትና እንዳሓበሩ ምሳና ክጓዓዙ ዝፀንሑ ኦዲየንስ ከመስግኖም ደሊ ማለት እዩ። 7 ወርሒ ሙሉእ ከይተሓለሉ ምሳና ስለ ዝኸዱ። ካልኣይ ከዓ ናይ መለይ ፍሉይ እዩ ነይሩ። ማለት ኩላትና ሲ ከምዚ ብፍቕሪ ኢና ወዲእናዮ ጀሚራ ስጋብ ትውዳእ ማለት እዩ። ብጣዕሚ ደስ ዘብል ነይሩ። ናብቲ ናተይ ካራክተር ክኣቱ እንድሕር ኮይነ ኸ እቲ ናተይ ካራክተር I don't know ከምኡ ይኮንኩን ሓቂ ኸ ማዕረ ክንድኡስ ኣይኮንኩን ግን ከምኡ ዓይነት ሰብ እንድሕር ኣሎ ናይ ብሓቂ በቃ ብኣምላኽ ጸጋ እተዋሃቦ ሰብ ጥራሕ እየ ክብሎ ዝኽእል። ብዝኾነ ግን ቤላ ወዲእናዮ። እቲ ስቶሪ ከምዚ ንፈልጦ ኣብ ከባቢና ዘጋጥም ነገር እዩ፣ ንሪኦ ስለ ዘለና እዩ። ፊልም ሓደ ሓደ ግዜ ኣብ ሓቀኛ ዛንታ ዝምርኮስ ኣሎ ወይ ብዕላል ሰሚዕካ ትሰርሖ እውን ኣሎ። እዚኣ ግን ልክዕ ብሓቀኛ ዛንታ ከምኡ ዋላ ይምጻእሲ ነቲ ዘጋጠመ ነገርሲ ትምህርቲ ንክኸውን ኢልና ንሰብ ዝሰራሕናዮ። ሃኒ ካብዛ ስራሕ እዚኣስ እንታይ እዩ ክመሃር ዘለዎ? ሰብናስ እንታይ እዩ ክወስድ ዘለዎ ትብል? ጽብቕቲ ሕቶ ዓወት ሓወይ። እንታይ እስከ መስለካ ኣብዛ ናይ ብፍላይ ኣብቲ ናይ መወዳእታ ክፋል ብዙሕ ሰብ ርእይቶ ሂብላ ነይሩ እዩ። ኣብ ናይ ዊንታ ንመለይ ዝዓመጻ ማለት እዩ። ብዛዕባኡ እንታይ ኮንኩም ደይተዛረብኩም ወይ መለይ ዋይ ንምንታይ ከምዚ ጌርኩማ ገለ ዝብሉ ብዙሓት ነይሮም እዮም። ግን ሕጂ እንታይ ክትሪኦ ኣለካ መስለካ ኩሉ ግዜ እቲ ሂሮ ኩሉ ነገራቱ ሽግራቱ ገለ ስዒሩ ክወፅእ ማለት ኣይኮነን። ሓንሳብ ሓንሳብ እውን ትስነፍ ኢኻ። ሽግራት ክበዝሐካ ከሎ ነገራት ክበዝሑኻ ከለዉ ሲ ትሰዓር ኢኻ። ተረዲእካኒ? ግን ንክትሰዓር ዝገብሩኻ ዘገድዱኻ ዘለዉ ድዳራረቡልካ ዘለዉ ነገራት ግን መን እዮም? እቶም ብድሕሪት ዘለዉ እዮም። ሕጂ ንመለይ ናታ ካራክተር ዝረኣናያስ ኣብቲ ርእሲ ሽግር ሽግር እንዳተወሰኻ ኣብቲ ርእሲ ሽግር ሽግር እንዳተወሰኻ ሕጂ መወዳእታ ኸ ዝዓመፃ ሰብ ከዓ መፅዩ ማለት እዩ። ምዕማፅ ማለት ከዓ ከቢድ እዩ። ብፍላይ ኣብ ጓል ኣንስተይቲ ብጣዕሚ እዩ ከቢድ። ተረዲእካኒ? ሕጂ ነቶም ከምኡ ዓይነት ተግባር ዝፍጽሙ ዘለዉ ሰባት መምሃሪ ትኸውን እያ። ናይ መለይ ደይኮንና ክንሪኦ ዘለና፣ ንምንታይ ተሓኒቓ ደይኮንና ክንሪኦ ዘለና፣ ነቶም ከምኡ ድገብሩ፣ ነቶም ኣብ ከምኡ ደብጽሑ ዘለዉ ሰባት ግን ናይ መለይ ሞት ንዕኦም መቕጻዕቲ ንዕኦም ሲ ብሕልና መቕጻዕቲ እያ። መቕጻዕቲ እወ፣ እያ። ነቶም ከምኡ ድገብሩ ዘለዉ ሰባት ሲ መቕጻዕቲ ትኾኖም እያ ማለት እዩ። ነዚኣ ሪኦም ሲ ይመሃሩ ኾኑ። ቴንክ ዩ ሃኒ ሓወይ። ሃበለይ እስኪ ንፍርቲ። እሺ። ፍርቱና ምናልባት ሰብ ከም ካራክተር ጭክን ዝበለት ካራክተር ስለ ዝነበረት ይጸልኣ ነይሩ ክኸውን ይኽእል እዩ። ብዙሕ ኣብ ኮመንት ሓደ ሓደ ግዜ ሓቂ ዝመስሎ ኣሎ። እቲ ሰብ በቲ ፊልም ጥራይ ርእዩስ ሓቂ ሒዙ። ኤኒወይስ፣ ቅድሚ ናብቲ ሕቶም እታወይ ዝኸበርኩም ተኸታተልቲ፣ ከምዚ ኢና ማዕሪግና ሸኲርና ክንውዕል ዝገበረትና እዛ ሓፍትና ተዋሳኢት ጥራይ ኣይኮነትን። ፍርቱና ሓበሻ ኢልኩም ከኣ ከምዚ ዝበለ ልብሲ ክትረኽቡ ትኽእሉ ኢኹም። ኩሉ ግዜ ቴሌፎን ክንጽሕፈልኩም ኢና፣ ኣብ ታሕቲ ብኡ ኣድራሻ ረኺብኩም ዝተፈላለየ ኣጋጣሚ ዝኸውን ክዳን ሰሪሓ። ናብታ ሕቶይ ክኸይድ እየ። ቴንክ ዩ መጀመርያ ከኣ ብሽም እዞም ኩሎም ኣመስግነካ፣ ከምዛ ኢልና ማዕሪግና ምውዓልና። እታ ካራክተር ትፍቶ ካራክተር ኣይነበረትን ብዘይ ቀልዓለም። መወዳእታ ናይ ሓደ ርጉም ካራክተር ግን ክመሃር ኣለዎ። ተማሂራስ ተመሊሳ እያ። ግን ኣብቲ ጉዕዞ ግን ተጸላኢት ካራክተር እያ ነይራ። እሞ ፍርቱ ከመይ ረኺብክያ እታ ካራክተር ንዓኺ? ከመይ ነይራ? ካብ ሰብ ዝመጸኪ ነበረ ኮመንት ከ ከመይ ነይሩ? መጀመርታ እኮ ሓቂ ዘረባ ወላ ኣነ ኣይፈተኽዋን እንዲ። ምስ ረኣኽዋስ ምሽ ኣሎ እንድዒ፣ ብፍላይ ከዓ ሓቂ ዘረባ ዓወትን ዊንቱን ብጣዕሚ ስለ ዝፈትወኩም፣ ምሽ ከምዚ እንድዒ ዝኾነ ነገር ስማዓኒ ነይሩ ኣብ ቅድሚ ኣምላኽ ብእውነት። ምስ ኣንበብኮ ገለስ ከም ጽቡቕ ኣይተሰማዓንን። ግን ክሰርሖ ክመስሎ ስለ ዘለኒ ጥራይ መሲለዮ። ካብ ሰብ ከመይ ይመጸኪ ነይሩ? ሰብ እሞ ብጣዕሚ ይጸልአኒ፣ ኩሉ ሰብ ጸርፈኒ ነይሩ ገለ። ግን በቃ ክመስሎ ስለ ዝነበረኒ፣ ኣነ ንባዕለይ እውን ነታ ካራክተር ኣይፈትዋን እየ። ብጣዕሚ ምሽ ከምዚ ዝስማዓኒ ነገር ነይሩ። ግን በቃ ክመስሎ ስለ ዘለኒ ክመስሎ እንደ ኣብ መወዳእታ ናይታ ስራሕሲ ከምኡ ሰሚዐ ነይረ። መለይ ምስ ሞተሲ ዳርጋ ናይ ብሓቂ እያ በኽያ ፍርቱና። ኣነ ካብ ስእሊ ግዜ ኣይነበርኩን፣ ግን እቲ ብኽያታስ ነቲ ዝሓለፈ ካራክተር ናተይ እያ ትበኽየሉ ነይራስ፣ ኣነ እየ ከምዚ ገይረያ ኢላስ ኣብ ነብሳ ኢተ ከመይ ከምኡ ዝብል ነገራት ሰሚዐ ከመይ ነይሩ። ዳርጋ ኣልቂሳትለይ እያ ናይ ብሓቂ ገለ ብል። ኣጆኺ ማስተይ፣ ኣብ ሶፋ በሊ ሕራይ ኣለኪ። ከም ዝበልኩኻ እዩ። መጀመርታ ምሽ ኣሎ፣ እንድዒ ንዊንታ ስለ ዝፈትዋ ኸኣ ከይከውን። እንድዒ በቃ ሕማቕ ተሰሚዑኒ። ድሕሪ ሕጂ ከምኡ ከይትሰርሒ። ኣይ፣ ክሰርሕ እየ ምስራሕ። ካራክተር ተሽግር ኣሎ። ኣነ ኮንኩን። ኣነ ከምዚ ምሽ ህዝቢ በቃ ክርድኣለይ ዘለዎ ሲ፣ እታ ኣብኡ ዝነበረት ኣድያም ሲ ፍርቱና ኣይኮነትን በቃ። ያ። በዚ ኣጋጣሚ ንሕና እውን ከምኡ ኢና ነመሓላልፍ። ከምታ ዝበልኩ እያ፣ ኩሉ ግዜ ፊልም ናይ ብሓቂ ዝመስሎ ሰብ ኣሎ። እወ፣ ናይ ብሓቂ ዋላ ኮመንት ከንብብ ከለኹ ብጣዕሚ ስትረስ እገብር ነይረ። ምሽ ከመይ ገይሩ ናይ ብሓቂ ይመስሎም ገለ ኢለ ናይ ብሓቂ በቃ ስትረስ እገብር ነይረ። ግን ፊልም ምዃኑ እዩ ዘርፈሉ። ነግሮም ኢና በዚ ኣጋጣሚ። ሃብለይ እስኪ ፊልም ኣብ መንጎና እውን ካሜራማን ኣሎ። እዛ ስራሕ እዚኣ ጀሚራ ክሳብ ትውድእ ከይተፈለየ ምሳና ብጉልበት፣ ብተመክሮ፣ ብኩሉ ነገር ዝሓገዘና ፊልሞን መንገሻ እዩ። እታ ሽም ተደጋጋሚ ንሰምዓ ኢና ድሕሪ መጋረጃ ፊልሞን መንገሻ ክበሃል ከሎስ መን እዩ ዝበሃል? በዓል ትሪኦ ዘለኹም በዓል መነጸር እዩ። ናይ ፊልድ ጽቡቕ ነገሩ ካብቲ ካሜራ ወጻኢ እውን ኣብቲ ንሰርሖ ስራሓት ናይቲ ድራማ እውን ብኣይድያ ድዩ ብገለ ብሓሳባት ዝሕግዝ ሰብ እዩ። እሞ ፊልድ መለይ ካብ ካሜራ ወጺናስ ከም ብውልቀ ሰብ ኮንካ ብደገ ከመይ ረኺብክያ? ከመይ ነይሩ መለይ ዝሓለፈ ጉዕዞ ናይ መለይ? ብመጀመርታ፣ ኣጀሚሩ ንዘፈጸመና ፈጣሪ የመስግን። ካልእ ንብምሉኡ ህዝቢ ኣብ መላእ ዓለም ኮይኑ፣ ስፔሻል ኣነ ካብ ዝገርመኒ ካብ ውሽጢ ኤርትራ ከይተረፈስ፣ ሎሚ ተዘርጊሓስ ሎሚ ደው ኢሎም ሞራል ክህቡኻ ከለዉ ክትርኢ ከለኻ፣ እንድዒ ካብኡ ድዓቢ ጸጋ የለን። ስለዚ ንብመላእ ህዝቢ ኤርትራ፣ የቐንየልና ክብል እደሊ። ካልእ ኣብ ናይ መለይ እቲ ኣብቲ ኮመንት ክትሪኦ ከለኻ፣ እንቋዕ እዚ ህዝብስ ናብዚ ኣይመጸ ኢኻ ትብል። ንደራስን ነዛ ኣብዛ ጎናይ ደላ ፍርቱናንሲ እንታይ ምበልዎም ኢኻ ትብል። ሕጂ እንታይ እዩ እቲ ዋላ ኣብዛ ፍርቱና ክትዛረባ ዝጸንሐት፣ እቲ ኦድየንስ ልክዕ ኣብ ከምኡ ስምዒት ከተእትዎ ከለኻ ሓይሊ ናይታ ተዋሳኢት እዩ ዘርኢ፣ ከመይ ተላቢሳቶ ኣላ ማለት እዩ። ያ። ስለዚ እንታይ እዩ፣ ከምቲ ንፉርቲ ዝስምዓ ደይኮነስ ነታ ኣድያም ትበሃል ካራክተር ከመይ ተላቢሳታስ የእምነካ ማለት እዩ። እንታይ እዩ እዚ ሕጂ ኣብ ብምልእና ካብቲ መለይ ጀሚሩ ክሳብ ዝዛዘም ዝነበረ ፍቕሪ፣ ዝነበረ ሓልዮት፣ ዋላ እውን ንኣሽቱ ጌጋታት ተጋጠመ እውን ብፍቕሪ ከመይ ጌርካ ትስዕሮ እዩ። ዘየጋጥም ኣይኮነን። ከምዚ ድሰርሕ ጋገ፣ ድጎይ እዩ ድዕንቀፍ ከም ዝበሃል፣ ገለ የጋጥም፣ ግን ማይነር ነገር፣ ናይ ፋሚሊ ነገር ጌርካ ስለ ትወስዶ፣ እርም እርም ኣቢልካ ኸዓ ዕዮኻ ትቕጽል። ዛትስ ዋይ ከኣ ተወዲኣ። እቲ ዝዓበየ ነገር ግን እቲ ህዝቢ ድሌቱ እንታይ እዩ? እቲ ድሌት ሓደ ሂሮ ከምዚ ክውድእ፣ ከምኡ ድዩ? ኣይኮነን። ሕጂ ደራሲ ብዙሓት ኣብቲ ኮመንት ክሪኦ ከለኹ እንታይ ዓይነት ደራሲ እዩ ገለ፣ ገሊኦም ንፉዓት። ሕጂ እቲ ዘለናዮ ኩነታት ከመይ እዩ? ኣብ ህልው ህይወትናስ ከመይ እዩ ተኢልና ከምዛ ናይ መለያ ከመይ ድበለ ሂሮ፣ ከመይ ድበለ ዓቃል፣ ከመይ ድበለ ሰብ ኢልካ ኣብ ኣእምሮኻ ትሪኦሲ ልቡ ስለ ዘየንበብናዮ ውሽጡ ክንበጽሖ ስለ ዘይከኣልናስ ብድንገት ይፍለየና። ስለዚ እንታይ እዩ ዘምህረና? ዋላ ሰብ እንተሰሓቐ፣ ዋላ ሰብ ምሳኻ እቲ ላዕለዋይ ካቨሩ ጽቡቕ እንተኾነስ ብልቢ ምቕራብ፣ ኣብ ገለ ስምዒታት ከኣ ብኣ ፈርፊርናስ ውሽጡ ኣንቢብና ንሕና ከም ዜጋታት ፍታሕ ንኸነናዲ ትምህር ፊልም ስለ ዝኾነት ንዓይ ብጣዕሚ ጽብቕቲ ስራሕ እያ። ብዙሕ ትምህርቲ ከኣ ኣለዋ። ነቲ ኦድየንስ ንምንታይ ከም ዘይተወደአት ዝብል ከኣ ሽግራት ናይ ዓለም ስለ ዘይውዳእ ሓንቲ ካብአን እያ እምበር ዓማጺ ብዘለዎ ንኽኸይድ ትምህር ፊልም ኣይኮነትን። ምኽንያቱ እቲ ዓማጺ ዘሎ ብሕልንኡ ተቐጺዑ ኣሎ። ካብኡ ዝዓቢ መቕጻዕቲ የለን። እምበር ፌሮ ጌርካ ኣብ ሓደ ጸልማት ከተእትዎ እኮ ዝቐለለ ነይሩ ክኸውን ይኽእል እዩ። ከመይ ዝበለት ሰብ ብዙሕ ተደራረቢ ሽግራት ድመጻ መለይ ኣብ መወዳእታ ከምኡ ክትሰዓር ብዙሓት ዝሰዓሩ እንድዮም። ግን እቲ ትምህርቲ እንታይ እዩ? ከምዚ ዓይነት ክመጽእ ከሎስ እቲ ሕብረተሰብ፣ እቲ ከባቢ፣ እቲ ዓርኪ መሓዛ እንታይ ዓይነት ሓይሊ ክህልዎ ከም ዘለዎ ተርኢ ፊልም ስለ ዝኾነት ዓባይን መሃሪትን እያ። ኣነ ዝኾነ ዘውጻላ ነገር የብለይን። Thank you። ካብ ናይ ኣብቲ ካሜራ ዝነበረ ንዓኻ ከም ካሜራማን ዝነበረ ቻለንጅ እዛ ስራሕ ጀሚራ ክሳብ ትውድእ ከመይ ነይሩ እቲ ጉዕዞ? ብመጀመርታ እቲ ደጊመ ደመስግኖ ነቲ ህዝቢ እዩ። ንሕና ናይ ብሓቂ ፊልም ኢና ንሰርሕ ዘለና ክንብል ኣነ ደፋር ኣይከውንን። ንምንታይ ከምዚ ናይ ሆም ቪድዮስ ኢና ንሰርሕ ክብለካ ክእል እየ። ምኽንያቱ ካሜራታትና ንፈልጠን ኢና፣ ናይ ድምፂ ዘለና መሳርሒታት ንፈልጦ ኢና። እዚ ህዝቢ እዚ ከዓ ክንደይ ተኸታታሊ ዝርኢ፣ ምሽ ኣሎ ምስ ምዕቡላት ዓለማት ሆሊውድ በሎ ናይ ቱርኪ ፊልም ዝርኢ ዘይርኢ ሰብሲ የብልናን ኣብዚ ግዜ እዚ። ምስኡ ሽግራትና ፈሊጡ፣ ዘለና ጸገማት ባዕሉ ኣወራሪዱ ገለ ከምዚ ገይሩ ከተባብዓና ነቲ ህዝቢ እየ ደጊመ ደመስግኖ። ግን ስቲል ሽግራት ኣለና። ምናልባት ከም መንጠሪ ባይታ ንሰርሕ ኣለና ክብል እኽእል እየ። ኣምላኽ ፍቓዱ ተኾይኑ ኸኣ ኣብ ቀረባ ግዜ ኩላትና ተሓባቢርና ማለት እዩ። ብሓደ ሰብ ዝኸውን ኣይኮነን። ተወዳዳሪ ዓይነት ስራሕ ክንሰርሕ ኣምላኽ ሓግዘና እምበር በዚ ስራሕ ደሎ ምስ ኩሉ ጸገማትና ኢና ንሰርሕ ዘለና። ግን ነቲ ጸገማት ከኣ ደሳግሩ ብጾት ስለ ዘለኹም ኣነ ከኣ ሰግሮ ኣለኹ ማለት እዩ። ስለዚ ቴንክ ዩ። ቴንክ ዩ ፊላ ሓወይ፣ ንሕና እውን መዓዛ GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ክተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ ከምኡ እውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታማን ጌርኩም ክትኸፍልዎ ትኽእሉ ኢኹም። ምናልባት መለይ ከም ፊልም ክንሪኣ ከለና ናይ መለይ ሓደ ስቶሪ ወሲድና ናይ ሓንቲ ውልቀ ሰብ መለይ ትበሃል ካራክተር ገይሩ፣ ግን ብተወሳኺ ኣብቲ ድርሰት ኣብ ማሕበራዊ ህይወት ዘጋጥም ዝነበረ ኣብዚ ሕጂ እዋን ንሪኦ ዘለና ነገራት ከኣ ነይሩ እዩ። ናይ መርዓ ጉዳይ፣ ኣብ ፍቕሪ ጉዳይ ገለ ከኣ ብዙሕ ዘጋጥም ጉዕዞ ከኣ ኣሎ ኣብ ስደት። ንሱ ከኣ ሓደ ካብኡ ከም ካራክተር ሒዝኩሞ ዝነበርኩም ሓንቲ ቲም ከኣ ነይራ እያ። መኣዛ ሓንቲ ካብኦም ኢኺ፣ ካብቶም ዝነበሩ ጉጅለ ኢኺ። ከም ካራክተር ከመይ ትርኢ? ኣብ ሓዳር ዘጋጥም ዝነበረ ገርጨውጨው ብሰንኪ ዝኾነ ምኽንያት ኣይትሰማምዑን ነይርኩም ኣብ ሓዳር ደኪዑ። መወዳእታ ግን ትምለስ እያ እታ ሰብ። ግን ከም ካራክተር ከመይ ነይራ? ንዓኺ ንክትላበስዮ ዝወሰድክዮ ጻዕሪ ከመይ እዩ? ነቲ ካራክተር እንታይ ዓይነት ጻዕሪ የሕሊፍኪ? መለይ ብሓፈሻ ከመይ ረኺብክያ እስኪ? መጀመርያ እታ ስራሕ ተጀሚራ ኣብ መፈጸምታኣ ዘብጽሐና እግዚኣብሔር ከመስግኖ እፈቱ። ቀጺለ ኸኣ ንህዝቢ ሞራልን ደገፍን ስለ ድበና ኸኣ ብጣዕሚ ምስጋና ክበጽሖ ይደሊ። ቀጺለ ኣብ መለይ ዝሓዝክዋ ካራክተር ሓንቲ ትርር ዝበለት ጓል፣ ሓውሲ ደይትሰምዕ ነገር ገለ እያ። ስማዕ እንዶ፣ በዚ ሕጂ ሰዓት ኣበይ ኢኺ ዘለኺ ትብለኒስ ኣበይ ከይከይድ ኢኻ? ደሓር ከኣ ክሳብ እዛ ሎሚ ምሸት እዚኣ ምስ ቃል ኪዳነይ ዘለኹ ሰብ እየ። ምስ ቃል ኪዳነይ ከለኹ ከኣ ካብ ገዛይ ዝወጸሉ ወይ እውን ዘማስየሉ ወላ ሓንቲ ምኽንያት የብለይን። ተረዲእካ? መን ከብድኺ ምስ ረገጸኪ ኢኺ ግን ከምዚ ትዛረቢ ዘለኺ? ደሓር ከኣስ ካብ ገዛኻ ምስ ወጸኻ ጥራይ ኣይኮንካን እኮ ሕማቕ ትገብር። ነገራት ከጋጥም ይኽእል እዩ። ማለት ኣብ ሓዳር ድኾነ ፍሕፍሐ ከጋጥም ይኽእል እዩ። ግን ዋና ነገር እንታይ እዩ? ትዕግስቲ እንድሕር ጌርካ ደይብጻሕ ወይ ደይስገር ነገር የለን። ተረዲኻኒ? እታ ጓል ሰኣን ዘረባ ሰብ ደይምስማዕ፣ ኣነ ከምዚ ሓያል፣ ከምዚ ብናታ ነገር ስለ ትኸይድ ስኒ መወዳእቱ ኣብ ሕማቕ ነገር እያ ትወድቕ። ተረዲኻኒ? ስለዚ ኣነ ኣብ ሓዳርሲ እንድዒ ጸዋራት ክንከውን ኣለና በሃሊት። በቃ። ጽብቕቲ መልእኽቲ። ኣብ ሓዳርሲ ጸዋራት ክንከውን ኣለና ብዝተኻእለና መጠን። ማለት ሲ እንድሕር ደኣ ኩሉ ግዜ ትህወኾ ነገራት ስኒ ንሕማቕካ እዩ። ቀስ ኢልካ ትገብሮ፣ ሃዲእካ ሓሲብካ ትገብሮ ነገራት ግን፣ ሓሲብካ ትገብሮ ኩሉ ግዜ የዕውተካ እምበር ኣይሃስየካን እዩ። ትፈትውያ ነይርኪ ከም ካራክተር? ብጣዕሚ። ብጣዕሚ ፈትዋ ነይረ። ኖ፣ ይፈትዋ ክብለካ ከለኹ ሕጂ እንታይ ይመስለካ? ከምኣ ንክኸውን ኣይኮንኩን ድፈትዋ። ተረዲእካ? ግን ድገብርኦ ኣዋልድ እዩ። ስለዚ እተን ከምኡ ዓይነት ኣዋልድ ከኣኒ እንታይ ይመጸን፣ እንታይ ክመጸን ከም ዝኽእል ስኒ ተርእየን ኢኻ ደለኻ። ንእግረ መንገድኺ እንታይ መልእኽቲ ኢኺ ተመሓላልፊ? በቲ ናትኪ ካራክተር ተበጊስክሲ እንታይ መልእኽቲ ተመሓላልፊ? ኣብ ሓዳራ ትዕግስቲ ዘይብላ ጓልሲ መወዳእታኣስ ሕማቕ ምዃኑ። ንውድቀታ እያ። በቃ ንውድቀታ እዩ። እዚኣ ከመሓላልፍ ይደሊ። ኣለዋ ኩለን። ሰሚዐን ኣለዋ። እኔለይ። ስምዒ እስከ ስኺ። ክሳብ ሕጂ በይ ጸኒሕኪ? እዋ። ወረ እንታይ ክትኾኒ ደለኺ? እንታይ እዩ ጸገምኪ? ዳኒ፣ ኣነ ብዙሕ ግዜ እኮ ነጊረካ እየ። ካብዚ ንላዕሊ ክጽበየካ ወይ እውን ብዓቕሊ ሓዳረይ ዝገብረሉ ምኽንያት የብለይን። ሶልያና፣ እቲ ዝቐልጠፈ ውሳነ እኮ ሕማቕ ነገር ምውሳን እዩ። ዓቕሊ ግበሪ፣ ሓዳርና ሕሸና። ናተይ ጸገም ከ ናትኪ ጸገም ማለት ኣይኮነን ድዩ? እዚ ወሪዱ ዘሎ ጸገም ሓቢርና ዘይንፈትሖ? ኣነ ካብዚ ንላዕሊ ዓቕሊ የብለይን። ዘለና ኣማራጺ ምፍልላይ ጥራይ እዩ። ስለዚ እቲ ዘሎ ፍትሕ ፈጺምና ህይወትና ንምራሕ። በቃ ይኣኽለኒ እየ ዝብለካ ዘለኹ። ኣይትጋገዪ ሶለይ። ሓዳርኪ ይምልከተኪ። ሓዳርና ሕሸና። ክትሕጎሲ ከኣ እዚ ወሪዱኒ ዘሎ ጸገም ብሕክምናዊ መንገዲ ክፍውሶ ጀሚረ ኣለኹ። ክሳብ ሪዛልት ዝነግሩኒ ግን ቁሩብ ዓቕሊ ንግበር። መጀመርታ እንቋዕ ከምዚ ኢልና መፈጸምታ ኣርኣየና። ንዳና ኣነ ብጣዕሚ እየ ዘፍቅሮ። ምኽንያቱ ሓዳሩ ዘኽብር፣ ፈቃር፣ ለዋህ ገለ እዩ ነይሩ። ብመንጽር እሱ ከዓ ገለ ጸገማት ዝነበሮ እዩ። ሕጂ ብሕጽር ዝበለ ናይ ዳኒ ኩሉ እቲ ስራሕ መልእኽቲ እዩ ነይሩ። እቲ መልእኽቲ ከዓ ኣብ ሓዳር ንዘጋጥም ጸገማትሲ ከመይ ከም ዝብድሆ እዩ ዝገልጽ ነይሩ። ምኽንያቱ ብኸምዚ ዓይነት ጉዳያት ብዙሓት ሰብ ሓዳራት ኣብ ፍትሕ፣ ኣብ ካልእ ኣብ ካልእ እዮም ዝበጽሑ። ሕጂ ግን ኣነ ከመሓላልፎ ዝደሊ መልእኽቲ ማለት እዩ፣ በታ ስራሕ እውን እቲ ኦድየንስ ናትና ተተዓዚብዎ፣ ብሕክምናዊ መልክዕሲ ክፍወስ ከም ዝኽእል፣ ኩለን እተን ሰብ ሓዳራት ብዓቕሊ፣ ብተስፋ ዘይፍታሕ ነገርሲ የለን በሃላይ እየ ኣነ። ምኽንያቱ ንሶልያና ካባይ ተፈልያ ዘጋጠማ ብዙሕ ነገራት ኣሎ። እዚ ብዓቕሊ ተጻዊራ ተትሰግሮ ነይራ ግን ሓደ ዓቢ ነገር ነይሩ ማለት እዩ። ሕጂ ብዝተፈላለየ መልክዕ፣ ብሕክምናዊ መልክዕ ከም ዝፍወስ እቲ ሕማም ክገልጽ እደሊ ማለት እዩ። ኣሎ ልክዕ እዩ፣ ኣብ ብመሰንጀር ድዩ ብኻልእ ካልእ ነገራት ዝጸሓፈለይ ዝነበረ ገለ ማለት እዩ። እንታይ ድብል እሱ፣ እንታይ ኮንካስ ዘይተዛረብካሉ? ኣብ ሕክምና ቀሪብካስ ኣገባብ ኣፈዋውስኡስ እንታይ ኮንካ ዘይተዛረብካሉ? ዝበዝሐ ማለት እዩ ብቴሌፎን፣ ምኽንያቱ ከምኡ ጸገማት ስለ ዘጋጥም ማለት እዩ። ሕጂ እሳ ቂር ትብለካ፣ እቲ ሙሉእ ትሕዝቶኣ ናይታ ፊልምሲ ገለ ነገር ክዛረበሉ ዘይምኽኣል እዩ። ባይዘወይ ግን ክፍታሕ ከም ዝኽእል ብዓቕሊ ማለት እዩ ኩሉ ነገራት ክገልጽ ፈቲነ ማለት እዩ። እንሻላ ተረዲእኒ ክኸውን ሰብ ማለት እዩ። ሓፈሻዊ ከም ስራሕ መለይ ምናልባት ቁንጭል ቁንጭል ኣቢልና ኣብቲ ነናትኩም ዝነበረ ካራክተር እናነበረ ከም መለይ፣ ከም ስቶሪ መለይ ንዓኻ ከመይ ነይራ ከም ስራሕ? ሓፈሻዊ ክሪኣ ከለኹ መለይ ካብተን ዝሰራሕኮን ስራሓት ብጣዕሚ ብልጽቲ ስራሕ እያ። ምኽንያቱ ንዘለናዮ ነገር ብሓባር ትገልጽ ስለ ዝኾነት፣ ንኹሉ ነገራት፣ ሞት ናይ መለይ፣ ሓፈሻዊ ናብራ ናይ ስደት ከመይ ከም ዝነበረ ትገልጽ እያ። ምትሕጋዝ፣ ምትሕልላይ ኣብ መንጎ ካብ ኤርትራ ይኾነካ ኢሉ ሰብ የምጸእካ እሞ ጥልመት ፈጺምካ ኣብ ብዙሕ ነገራት ትወድቕ፣ ዝኾነ ነገር ሓጋዚ ደጋፊ ደይብልካ። ስለዚ ከምቲ መለይ ዝገበረቶ ዘይኮና ክንገብር፣ ሕጂ እውን ብዝተፈላለየ መልክዕ ብዙሕ ጸገማት ዘለዎም ሰባት ኣለዉ። ንዕኦም ብዝተፈላለየ መልክዕ ሰሪሖም ድዮም ኣቢሎም ህይወቶም ዝቕይሩሉ ከምዚ ሓጺር ውሳነ ንኸይውስኑ በዚ ኣጋጣሚ እዚ ክሕብር እፈቱ ማለት እዩ። ቴንክ ዩ ሱሩፈይ፣ መልእኽትኻ እውን ሰሚዖም ኣለዉ። ኣሚን። ሮዲ፣ ርሑስ በዓል። መጀመርያ እንኳዕ ናብዚ ኣብጽሓና። ንስኺ እውን ሓንቲ ካራክተር ኣካል ናይ መለይ ትብል ስራሕ ዝነበርኪ ኢኺ። ጀሚራ ክሳብ ትውድእ ብሓንሳብ ኣብታ ጉዕዞ ምስዞም ኩሎም ኣሕዋትኪ ተጓዒዝኪ ኢኺ። መለይ ንዓኺ ከመይ ነይራ? ከመይ ትገልጽያ? ከመይ ነይሩ እቲ ንመለይ ክስራሕ ዘሕለፍክዮ ጉዕዞ? መጀመርያ ርሑስ በዓል ኣውደ ዓመት ይግበረልና። ቀጺለ ናይ መለይ ጽቡቕ እዩ፣ ብጣዕሚ ጽቡቕ ነይራ። ብፍቕሪ ኢና ኸዓ ወዲእናያ። ጀሚራ ክሳብ ትውድእ ብጣዕሚ ብጽቡቕ ፍጻሜ ኢና ወዲእናያ። ካልእ ከኣ ናተይ ሒዘያ ዝነበርኩ ናይ ሓበን እያ ነይራ። ሕጂ ብዙሕ ኣይፈትዋን እየ ነይረ እታ ካራክተር፣ ምኽንያቱ ብጣዕሚ ስዲ፣ ንመሓዛኣ ጽቡቕ ናታ ዘይትደልየላ፣ ካብ ሓዳራት ክተፈላልያ ትደሊ ገለ። ሕጂ እዚኣ ኣሎ እዩ፣ ኣብ ህይወት ኣሎ እዩ። ክንደይ ኣለዋ ብሰንኪ መሓዙተን ሓዳረን ዝስእና፣ ክንደይ ካብኡ ንላዕሊ ከማን ዝስእና ኣለዋ እየን። ሕጂ ከም ሮዳስ ኣነ ኣይፈትዋን እየ ነይረ። እትፈቶ ካራክተር ኣይኮነትን። ኣይኮነትን ከኣ ነይራ። ከም ስራሕ ከም መለይ ከመይ ነይራ ንዓኺ? ከም ስራሕ ብጣዕሚ ጽብቕቲ፣ ማራ እየ ዝፈትዋ። ብጣዕሚ እየ ክትፈትዋ። ኣብ ሪሞ ከመይ ትገልጻ እስኪ ንሮዲ? ናብ ኣብርሃም እስኪ ሃብለይ እታ ማይክ እሞ ኣብኡ ከለና እንታይ ይበሃል ኮነና። ብሓደ ክንመጸካ ኢና እዞም ተዋሳእትኻ ዝነበርና ኩላ ኣብ ስራሕ መለይ። ዘሸግሩኻ ነይሮም እዮም ፍሉጣት፣ ገሊኦም ከዓ ትኺሎም ዝሰርሑ ነይሮም። እስኪ ሮዲ ከመይ ረኺብክያ ኣብ ስራሕ? መጀመርታ ግዜ ኢኹም ተራኺብኩም ኣብ ስራሕ? ሓፈሻዊ ምስ ኩሉ ሰብ ዝበዝሕ እኮ መጀመርታ ግዜ ኢኻ ተራኺብካ። ንሮዲ ከመይ ትገልጻ ኣብ ስራሕ ዝነበራ ኣካይዳ እስኪ? መጀመርታ ኣነ ዳርጋ ምስ ኩሉ ሰብ መጀመርታ እዩ፣ መጀመርታ እየ ዝራኸብ ዘለኹ። ብውልቃ ንሮዲ ክሪኣ ከለኹ ከዓኒ ጽቡቕ ነይራ። ማለት ኣብ ግዜኣ ኣብ ሰዓታ ትርከብ። ዋላ ሓንቲ ብሮዳስ ካብ ስራሕ ተሪፋ ወይ ስራሕ በዲላ ብሰንካ ከምዚ ኮይና ንብሎ ምኽንያት የብሉን። ብጣዕሚ ጽቡቕ እዩ ነይሩ። ስለዚ በዚ ኣጋጣሚ ከዓኒ ብጽቡቕ ስለ ዝተወደአት ንዓ ከዓ ብመጀመርታ ብፍሉይ ከመስግና ይደሊ ማለት እዩ። ካልኣይ ስራሕ ኣብኡ ከለኻ ምናልባት ናብቲ ካልእ ሕቶታት ናብቶም ተዋሳእቲ ከይክን ካልኣይ ዝጀመርካያ ስራሕ እውን ኣሎ ኣጥቢቅካ እሞ ከመይ እዩ እዚ ስራሕ እዚ ከ መዓስ እዩ ክጽበዮ ህዝቢ መዓስ እዩ ክፍንዎ? እዛ ካልኣይቲ ጀሚርናያ ዘለና ቃል ኪዳን ትብል እያ። ሕጂ እኮ ኦልሬዲ ዳርጋ ኣርባዕተ ክፋል በጺሕና ኣለና። ምዝርጋሕ እኳ ኣይጀመርናን፣ ስእሊ ኣርባዕተ ክፋል በጺሕና ኣለና። ክሳብ 10 ክፋል ትበጽሕ ሓጻር እያ። ኣብዚ ውሽጢ ክልተ ሰሙን ገጽና ክንጅምራ ኢና። ስለዚ ቀሪባ እያ፣ ኩሉ ነገራ ተጻፊፋ ኣብ ቀረባ ናብ ተዓዘብትና ከነቕርባ ምዃንና በዚ ኣጋጣሚ ክሕብሮም እፈቱ። ሰሚዕኹም ኣለኹም፣ ኣብ ቀረባ ግዜ ምስዞም ምጩዋት ተዋሳእቲ ሓዳስ ስራሕ እውን ናባኹም ከነምጽእ ኢና ብላ ኣሎ እዚ ሓወይ ኣብርሃም። ሃበለይ እስኪ ንሞስ። ሞሲ፣ ሰላም ድዩ? ሰላም። እቲ ናትካ ካራክተር ምናልባት ሓደ ዕውል ዝበለ ካራክተር፣ እዘን ኩለን ኣብዚ ዘለዋ ደቂ ኣንስትዮ ዝርግርግ ዘእተወለን ኣብ ህይወተን እዩ ነይሩ ከም ካራክተር። ግን ኩሉ ግዜ ፊልም ፊልም እዩ። ሙሴ ከዓ ካልእ ሰብ እዩ። ሙሴ ከመይ ነይሩ እቲ ካራክተር ንዓኻ ከመይ ረኺብካዮ? እስኪ። ኦኬ፣ ወል፣ ብመጀማሪነት፣ I don't know እንታይ እሞ ክብለካ እየ። እንኳዕ ኣብፀሐና እሞ። መዋእል ማለት ማራ ዕዋላ ማለት ስዲ ክትብሎ እኳ ኣይትኽእልን ኢኻ፣ ግን ማራ ዕዋላ ነብሱ ዝፈቱ ሰብ እዩ። ከም መዋእል ኮይነ ክሰርሕ ከለኹ ኣብዚ ፊልም ብዙሕ ፈተነ ኣለዎ። ግን እቲ ቀንዲ ከም ኣክትረስ ወይ ከዓ ከም ተዋሳኢ ኮይንካ ክትረአ ከለኻ እቲ መልእኽቲ ሓሊፉ ዶ ዝብል ነገር እዩ ዘገድስ እምበር ብሰብ ብዙሕ ኮመንት መፀካ እዩ። ኣታ ስዲ ብዙሕ ነገራት ኣሎ። ግን ኩሉ ክኢልና ብሰላም ወዲእናዮ ኣለና። ያ። እንታይ ትምልሰሎም ነርካ ኣታ ስዲ ክብሉኻ ከለዉ? ብዙሕ ዓይነት ዘረባታት እዩ ዘሎ። ሓቃ እንድያ ደኣ እሞ ዊንታ ደንዳኒ ክትብለካ። ክሳብ ክንድዚ እዩ። ዘይርስዖ ሓደ ዓርኪ ኣሎ፣ ካብ ኣንጎላ እዩ። እዋ፣ ኢልካ ኢልካስ ከዓ ኣብ ክሽነ ኣቲኻ ገለ ክሳብ ዝብለኒ። እናሲ ኣብ ሰብ ብዙሕ ነገር ጽልዋ ኣለዎ እዚ ፊልም እዚ። ብመዋእል ከዓ እንታይ ኣሎ፣ ሰብ ሓቀኛ ኮይኑ ይረኣዮ። ማራ ዕዋላ ስዲ። ጸርፍታት እውን ኣለዎ፣ ሓቂ ዘረባ። ግን እቲ ሰብ ክርድኦ ዘለዎ፣ እቲ ዝተዋሃበኒ ካራክተርሲ ብኸመይ ገሊጸዮ ዝብል ደኣ እምበር፣ እቲ ህይወተይስ ከምኡ ኮይኑ ማለት ኣይኮነን። ኣይፈለጥክን ዲኺ ዝዓለም ፈተና ናይ ጸድፍን መደያይቦን ዘለዋ መለሺ ኮሪና ናይ ኣብ ክንዲ ናብ ተስፋ ጎይኺ ናብ ክብተት ባዕል እንዶ ምመጸ ወዮ ዘይተርፍ ሞት። ብልጭ ድብል ተስፋ ክኽክምን ከሎ ዝባኑ ምጽበካ ወየናተይ ትብል ትነክስ እምበሪ መለይ ድከም ዶ ብርኽትኪ ወትኪ መለይ ፍርዶ። መለያቲ ሸዊት ወያደይ ዘገበ መለይ ካብዛ ዓለም ማንካ ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ።